سلام زخبركم تخاتاتلتنا كما يصنحكم امباركس ناي زسعه زينا حيزه مصكم اللهو مجمرتا ግን አርእስተ ዜና ኤርትራውያን ቀይ መስመር ጥሕሶም አለው ተባሂሉ ባይደን ቻይና መዘንኡ ሺ ጂንፒንግ ኣብ ዋዕላ ጉጅለ እስራብ ዘይምህላው ከም ዘሕዘኖ ገሊጹ ኣብ ካርቱም ብዝተፈጸመ መጥቃዕቲ ኣየር ብውሕዱ 27 ተቐቲሎም መገሻ ፕሬዝደንት ኢሳያስን ካልኦትን ዝብሉ ዜናታት ሒዝና መጽናኩም ኣለና ሰናይ ምክትታል مجشا بريزيدنت إسياس أفوركي بعد ما بريزيدنت ويليام روتو كابر بعته كسب شدشة مسكرم كتمانا نوباب تنقدو على كلمة أفريكان مستف تمالي ساعة شدشة فرقنا نجهو ناب كينيا جيشو ኤርትራውያን ቀይ መስመር ጥሕሶም አለው ተባሂሉ እስራኤል በቀዳም ኣብ ከተማ ተልአቪቭ ኣብስተኻየደ ናዕቢስ ተሳተፊ ኤርትራውያን ሓተት ተዓባ ብህጹጽን ምስጓጎም ዘጠቃልል ተረርስ ጉምትታት ክትወስድ ተሐስባላ እተን አባላት ፖሊስ ዘጸንበረ ኣብ መንጎ ጉጅለታት ደገፍትን ተቃዋምትን ስርዓት ኤርትራ ዝተኻየደ ጎነጻዊ ግጭታት ኣስታት 170 ሰባት ቆሲሎም ነዚ ጉዳይ ኣመልኪቱ መግለጺ ዝሃበ ቀዳማይ ሚኒስተር ቤንያሚን ኔታንያሁ ቀይ መስመር ተጣሒሱሎ ክብል ገሊጹ ብተወሳኺ ንኹሎም ዘይሕጋውያን ሰገርቲ ኢሉ ዝገለጾም ኣፍሪካውያን ስደተኛታት ካብቲ ሃገር ምብራሮም ዘኸል ሓድሽ ውጥን ክሕንጸጽ ኣዚዙ እዚ ዘይተገመተ ዕግርግር ቀዳም ንመንግስቲ ኤርትራ ዝቃወሙ ደለይቲ ፍትሒነት ብኤምባሲ ሃገሮም ዝተዳለወ መደብ ክስረዝ ንሰበ ስልጣን እስራኤል ሓቲትና ኢና ድሕሪ ምባሎም ዝተላዕለዩ ናዕበኛታት ኣብ ዙርያቱ ቦታ ዝነበረ መከላኸሊ ሓጽር ፖሊስ ጥሒሶምን ኣዓንዮምን እዮም ፈረሰኛታት መኮንንት ነቶም ሰልፈኛታት ከዓግትዎም ክቃለሱን ከለው ኣኽበርቲ ጸጥታ ዘንብዕ ጋዝ ተኪሶም ሓወ ምጥቃም ኣብ መቐን ሕጊ ከም ዝኣመሰለ ናዕቢ ኣሎ ድዩ የለን ዝብል ጉዳይ መርመራ ተጀሚሩሎ ፖሊስ እስራኤል ሓያሎ ዓሰርተታት ካብኣቶም ዝተሃርሙ ህይወቶም ኣብ ሓደጋ ዝወደቐ ኮይኑ ከም ዝተሰምዖም ገሊጾም እቶም ኤርትራውያን ሓፃውን ኣማንን ኣባትርን ዝሓዙ ኮይኖም ብዘስደምም መንገዲ ኣብ ጎደናታት ንሓድሕዶም ተዛቢጦም ካብኡ ሓሊፎም እውን መስኮት ድኳናትን መካይንን ሰባቢሮም ኣብ ውሽጢ ኤርትራ ኣብ ጉዳይ ምሕደራ ፕሬዝደንት ኢሳያስ ኣፈወርቂ ዝተፈጥረ ፍልልይ ኣብ ዲያስፖራ ይንጸባረቕ እዚ ናይ እስራኤል ኣብ ዝሓለፈ ሰሙናት ካብ ዝተረኣየ ተመሳሰልቲ ፍጻሜታት ሓደ እዩ ጎደናታት ማእከላይ ተልአቪቭ ንሓያሎ ሰዓታት ዳርጋ ዓውደ ኩናት ከም ዝተቐየረን ሄሊኮፕተራት ፖሊስ ከም ዝዘንበያን ሳይረን ደወል ሓደጋታት ከም ዝተሰምዐን ነበርቲ ገሊጾም ተሪር ውሳኔ እስራኤል ኣብ ጉዳይ ጽገናታት ሕጊ ስደተኛታት ቢሮ ኣብ ዝተመቃቀለ ሃዋሃው ኣብ ዘላትሉ እዋን እቲ ናዕቢ ንጉዳይ ስደተኛታት ሓደ ዕቱብ ፖለቲካዊ ኣጀንዳ ክኸውን ገይርዎሎ ቀዳማይ ሚኒስተር ኔታንያሁን አባላት ካቢነ ሚኒስተራትን ስደተኛታት ካብ እስራኤል ምስጓጎም ኣቀዲሙ ዝተወስደ ስጉምቲ ብምዕጋቱ ንላዕለዋይ ቤት ፍርዲ ተሪር ወቀሳ ኣቅሪቦም ልለው እቲ ቀዳማይ ሚኒስተር ኣብቲ ብሰንበት ዝተኻየደ ፍሉይ ኣኼባ حجي عبد الله تل أبيبن كل بوتاتن مستم زي حجاين سدتنياتات جنا كبيت سجم يقتصل على إلو تقليل كام سكاك زي تقليل قبل عتم عبنياتات ترير سجم تخوسج ندلك بالون تزاريبو نسو تم منسترات نقولهم زي حجا من قد زعتو سوات نملاي مدبات كقربولو حتيت اللهم بس مسرت تحلف يمنا منستر هاجر أو دحنت إتامار بنجيفير نقولهم زي حجا من قدين أبتهاجر زعتو سدتنياتات بجملان مسكاك زخال حجي نقل خفال نيتقوام مسرت أو حج إسرائيل بمنتر سبعة برن حارنتن ጽገናታት ክገብር ዘኽእል እማመ ከቀርብ መደብ ኣሎ ካብ እስራኤል ኣስታት 18000 ኤርትራውያን ሓተት ተዓቕባ ከም ዘለዎ ዝግመት ኮይኑ መብዛሕትኦም ቅድሚ ዓመታት ብዘይ ሕጋዊ መንገዲ ንሓውስ ደሴት ሲናይ ግብጽ ሰጊሮም ከም ዝኣተው ይግመት እዞም ስደተኛታት ካብታ ሓንቲ ካብተን ከቢድ ግህሰትን ዓፈናን ዝፍጸመለን ሃገራት ዓለም ዝኾነት ኤርትራ ካብ ሓደጋ ማእሰርቲ ጉዱድ ገደብ ኣልቦን ወታደራዊ ኣገልግሎት ከም ዝሃደሙ ይዛረቡ ነቲ ስርዓት ዝድግፉ ኤርትራውያን ከም ስደተኛታት ኣህጉራዊ ውሕስነት ዘድልዮም እኳ እንተዘይመሰለ ሰበስልጣን እስራኤል ግን ክሳብ ሕጂ ኣብ መንጎ ሓተት ተዓቕባ ብመንጸር ፖለቲካዊ ምትእስሳሮም ዝኾነ ፍልልይ ክገብሩ ይጸንሑን ፌስቲቫላት ኤርትራ ኣብ ዲያስፖራ ክካየድ ጸንሑ እንተኾነ ኣብዚ ዓመት እዚ ኣብ ኤውሮጳን ሰሜን ኣሜሪካን ብሰንኪ ዝተኻየደ ተመሳሳሊ ናዕቢ ተቋሪጾም እዮም ዝሓለፈ ወርሒ ኣብ ቶሮንቶ ካናዳ ዝካየድ ዝነበረ ናይ 3 መዓልታት ባህላዊ ፌስቲቫል ኤርትራ ደገፍትን ተቃወምትን እቲ ስርዓት ድሕሪ ምግጫወም ተሰሪዙ ኣብ ካርቱም ዝተፈጸመ መጥቃዕቲ ኣየር ብውሕዱ 27 ተቐቲሎም ሰራዊት ሱዳን ኣብ ርእሲ ከተማ ካርቱም ዘካየደ መጥቃዕቲ ኣየር ክልተ ህጻናት ዝርከብዎም ብውሕዱ 27 ከም ዝሞቱ ተጣበቕቲ ገሊጾም ኣብ ከባቢ ደቡባዊ ምዕራብ ካርቱም ኣብ ዝርከብ ካላክላ ኣልቁባ ብዙሓት ካብ ግዳያት እቲ መጥቃዕቲ ኣብ ፍርስራስ ከም ዝተቐብሩ እውን ሓቢሮም ትማሊ ሰንበት ኣብ ብዙሓት ከባቢታት መዳፍዕን ሮኬትን ከም ዝተተኮሰ ይግለጽ ሰራዊት መንግስትን ንኡስ ወታደራዊ ሓይልታት ቅልጡፍ ደገፍን ንካርቱም ንምቁፅጻር ካብ ሚያዝያ ጀሚሮም ኣብ ውግእ ይርከቡ ብኣይማይ ዝቑፀሩ ዜጋታት ድማ ተቐቲሎም
ተወኪሎም ሚኒስትር ጥዕና ሃገር ኣብ መላእ ሱዳን ላዕሊ 100 ሰባት ከም ዝሞቱ እኳ እንተገለጸ እቲ ልክዕ ቁጽሪ ግን ኣዝዩ ዝያየደ ክኸውን ተኽእሎ ብዙሓት ሰላማውያን ሰባት ኣብ መንጎ እቲ ውግእ ተቐርቂሮም ይርከቡ ኣስታት 2.2 ሚልዮን ሰባት ኣብ ውሽጢ ሱዳን ዝተማዛበሉ ኮይኖም ላዕሊ ፍርቂ ሚልዮን ድማ ኣብ ጎረባብቲ ሃገራት ተዓቂቦም ከም ዘለዉ ሕቡራት ሃገራት ይገልጽ ሓላፊ ሰራዊት ሱዳን ጀነራል ዓብዱልፋታሕ አልቡርሃንን ኣዛዚ ወታደራዊ ሓይልታት ህጹጽ ደገፍ ጀነራል መሐመድ ሐምዳን ዳጋሎን ኣብ ዛዕባ መጻኢ ዕድል እቲ ሃገር ከይተራዳድኡ ብምትራፎም እዩ እቲ ኩናት ተወሊዑ ሰባት ካብቲ ቦታ ውግእ ንኽእለዩ ብዝብል ተደጋጋምቲ ስምምዓት ደው ምባል ተኽሲ እኳ እንተተኣወጁ ግብራዊ ክኾኑ ግን ኣይተረኣዩን ንኡስ ወታደራዊ ሓይልታት ህጹጽ ደገፍን መብዛሕትኡ ክፋል ካርቱምን ከተማታት ኡምዱርማንን ባህሪን ተቆጻጺሩ ይርከብ ሰራዊት ሱዳን እቶም ንኡስ ወታደራዊ ተወጋእቲ ክለቆ ንምግባር ብተደጋጋሚ ናይ መዳፍዕን ኣየርን መጥቃዕቲ የካይድ ኣሎ እቲ ናይ ቀዳም መጥቃዕቲ ድማ ሓደ ካብቶም ከበድቲ እዩ እቲ ግጭት ካብ ርእሲ ከተማታት ሃገር ወጻኢ ዝተዘርግሐ ኮይኑ ናብቲ ሰፊሕ ዓሌታዊ ግጭት ዝረኣየሉ ምዕራባዊ ዞባ ዳርፉር እውን ኣስፋሕፊሕሎ ኣብ መላእ ሱዳን ብኣማይ ዝቑጸሩ ሰባት ክሞቱ እንከለዉ ኣስታት 3 ሚልዮን ዝግመቱ ከዓ ካብ ገዝኦም ክፈናቐሉ ተገዲዶም ኣለዉ ባይደን ቻይና መዘንኡ ሺ ጂንፒንግ ኣብ ዋዕላ ጉጅለ 20 ብዘይ ምህላው ከም ዘሕዘኖም ገሊጹ ፕሬዚደንት ኣሜሪካ ጆ ባይደን ቻይና መዘንኡ ፕሬዚደንት ሺ ጂንፒንግ ኣብ ህንዲ ኣብ ዝካየድ ዋዕላ ጉጅለ 20 ዘይ ምስታፉ ተስፋ መቁራጹ ገሊጹ ቀዳማይ ሚኒስትር ቻይና ሊ ኬኪያንግ ነቲ ሃገር ወኪሉ ኣብ ኒው ደህሊ ኣብ ዝካየድ ዋዕላ ክሳተፍ እዩ ኣብ ዋዕላ ጉጅለ 20 ዘይ ምስታፉ ኣዝየ ተስፋ ቆሪጸ ኣለኹ ይኹን እምበር ክንራኸብ ግድን እዩ ዝበለ ባይደን ክልቲኦም መራሕቲ መዓስ ከም ዝራኸቡ ግን ኣይገለጸን ኣብ ኢንዶኔዥያ ክልቲኦም መራሕቲ ኣብ ዋዕላ ጉጅለ 20 ተራኺቦም ሺ ጂንፒንግ ኣቐዲሙ ነቲ ዋዕላ ናብ ህንዲ ከም ዝኸይድ እኳ እንተገለጸ ድሒሩ ግን ንጋዜጠኛታት ኣይረጋገጸን ስሙ ዘይጠቐሰ ምንጭታት ከም ዝሕብርዎ እቲ ፕሬዚደንት ኣብቲ ዋዕላ ከም ዘይሳተፍ ይፍለጥ ርክብ ቻይናን ህንድን ካብ ግዜ ናብ ግዜ እናተበታተነ ይኸይድ ኣሎ ካልእ ክገጥሞ ዘለዎ ነገራት ክህሉ እንከሎ መንግስቲ ሂማልያ እውን ብዛዕባ ዶብ ይቃለስ ኣሎ ኣብ ዝሓለፈ ሰሙን ቻይና መሬት ቻይና ዘለዎም ኣሩናቸል ፕራዴሽን ኣክሲቺንን ዝበሃሉ ከባቢታት ዘጠቓለለ ካርታ ድሕሪ ምዝርጋሓ ህንዲ ተቃውሞ ኣስሚዓ ፕሬዚደንትታት ኣሜሪካን ቻይናን ኣብ ዝመጽእ ወርሒ ጥቅምቲ ኣብ ሳን ፍራንሲስኮ ኣብ ዝካየድ ዋዕላ ቁጠባዊ ምትሕብባር ኤስያን ፓሲፊክን ከራኸቡ እዮም ርክብ ክልቲአን ሃገራት ጽቡቕ ኣይኮነን ኣብ ኣሜሪካ ቻይናዊት ሰላይት ባሎን ምስ ተራእየት ነገራት ተቐይሮም እዮም ክልቲአን ሃገራት ኣብ ጉዳይ ሰብኣዊ መሰላት ኢንጂያንግን ሆንግ ኮንግን ዶብ ታይዋን ባሕሪ ዶብ ቻይናን ኢንዱስትሪያዊ ዕብለላ ቻይናን ኣይሰማምዑን ሚኒስትሪ ጉዳያት ወጻኢ ኣሜሪካ አንቶኒ ብሊንከን ዝርከብዎም ካልኦት ላዕለዎት ሰበስልጣን ኣሜሪካ ምስ ቻይና ዘለዎም ርክብ ንምምሕያሽ ናብ ቻይና ይኸድለው በኣንጻሩ ቻይና ከም መራሒት ዝማዕበለ ሃገራት እያ ትርአ ንኣሰላልፋ ሃገራት ዓለም በኣሜሪካ ዝምራሕ እውን ይፈታተን እዩ ቻይና ኣብ ዝሓለፈ እዋን ምስ ኣባላት ሃገራት ብሪክስ ኣብ ዝተረኸበትሉ እዋን ንዕብለላ ምዕራባውያን ብምንቃፍ ኣብ ምምዕባል ዝርከባ ሃገራት ካብቲ መግዛእታዊ ሰንሰለት ክወፃ ከም ዘለወን ገሊጻ ብሪክስ ኣብ ዝሓለፈ ኣኼባ ንኢትዮጵያ ኣርጀንቲና ግብፂ ስዑድ ዓረብን ሕቡራት ኢማራት ዓረብን ከም ኣባላት ተቐቢላ ምዃና ዝዝከር እዩ እምበርከስ ዝኸበርኩም ተኸታተልትና ናይ ዝሰዓት ዜና መሰናዶና ኣብዚ ፍጸም ሓደሽ ዜናታት ምክትታል ሳብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም